سمي دمصاوي داويت نጋ تمال سنبت 5 سنه 2012 ኣብ ሰዓታት ኣጋግዘ ከም ዝዓረፈ መሓዝቱን መታዓቢቱን ኣራጋጊጾም ዳዊት ነጋ ኣብ ዝሓለፈ ሰኒ ንዘጋጥም ሃንደበታዊ ሕማም ስዒቡ ኣብ ከተማ ኣዲስ ኣበባ ናብ ዝርከብ ሓድስ ህይወት ዝተባህለ ሆስፒታል ኣትዩ ክንክን ሕክምናው ክግበረሉ ከም ዝጸንሐ ድማ እቶም ምንጭታት ሓቢሮም እቲ ቅድሚ ሒደት መዓልታት ከም ሰዓላ ቢሉ ዝጀመረ ሕማም እናኸወደ ምስከደ ብዓርቢ ናብታ ሆስፒታል ከም ዝተወስደን ክሳብ ትማል ሰንበት ኣብ ስሩዕ ክፍሊ ክንክን ሕክምና እቲ ሆስፒታል ከም ዝጸንሐ ተፈሊጡ ኣብታ ሆስፒታል ሕክምናው ክንክን ክግበረሉ ድሕሪ ምጽናሕ ብፍላይ ትማል ሰንበት ኣብ ሰዓት ድሕሪ ቀትሪ ሕማሙ ስለ ዝጸንዖ ናብ ክፍሊ ጽቡቕ ክንክን ከም ዝኣተወ ምሸት ከባቢ ሰዓት 1 ኣቢሉ ካብዛ ዓለም ብሞት ከም ዝተፈለየን እቶም ኣብ ጎኑ ኮይኖም ክከታተልዎ ዝጸንሑ መሓዝቱን መታዓቢቱን ሓቢሮም ዳዊት ነቲ ከም ሰዓላ ኣቢሉ ኣብ ዝሓለፈ ሰኒ ዝጀመረ ሕማም ኣብ ገዝኡ ብምዃን ንምክልኻል ግሎኮስ ይወስድ ከም ዝነበረን መምሕያሽ ከርኢ ብዘይምኽኣሉ ናብ ኣዲስ ህይወት ዝተባህለ ሆስፒታል ከም ዝኸደ ተገሊጹ ኣብታ ሆስፒታል መጠን ሽኮር ከም ዝወሰኸ ክንገረኦ እንከሎ ሕማምካ ናብ ኒሞንያ ተሰጋጊርሎ ዝብል ብሰሞያ ጥዕና ከም ዝተነግሮ ዝረኸብ ናይ ሓበሬታ የረድእ ትማሊ ካብዚ ዓለም ብሞት ዝተፈለየ ፍሉጥ መንእሰይ ድምጻዊ ዳዊት ኣብ ኣስከሬኑ ተወሳኺ ምርመራ ክካየድ ምዃኑ እውን ተገሊጹ ዳዊት ኣብ 2 ሚያዝያ 1989 ኣብ ከተማ መቐለ ተወሊዱ ኣብታ ከተማ ዝዓበየን ዝተምሃረን ድምጻዊ ዳዊት ገና ወዲ 10 ዓመት እንከሎ እዩ ወለዱ ብሞት ከም ዝተፈለይዎ ኣብ ሓደ ፕሮግራም ቴሌቪዥን ኣብ ዘካየደ ቃለ መጠይቕ ተዛሪቡ ነይሩ ገና ኣብ ዕድመ ቁልዕነቱ ወለዱ ብምስኣን ህይወትን ናብራን ስለ ዝኸወዶ ካብ ሽጋራን ማስቲካን ክሳብ ዝተፋለየ ሸቐጣት ተሰኪሙ ኣብ ጎደናታት መቐለ እናዞረ መዓልታዊ ቀለቡ ንምርካብ ክጽዕር ተገደደ ኣብ 15 ዓመት ዕድሚኡ ክኸውን ድማ ነቲ ንሙዚቃ ዝነበረ ፍቕርን ሕልምን ናብ ተግባር ንምቕያር ናብቲ ምርኢታት ሰርከስ ሙዚቃን ተዋስኦን ንዝነጥፍ ዝነበረ ጉጅለ ሰርከስ ትግራይ ከም ድምጻዊ ክጽምበር ሕቶ ኣቕረበ እዚ ሕቶ ብእዋኑ እወታዊ መልሲ ክረክብ እኳ ዘይከኣለ ሽዑ ማርሽ ባንድ ብዝብል ናብ ዝፍለጥ ክፍሊ ክጽምበር ድራማን ከበሮን ክሕዝ ዕድል ረኸበ ኣብ ውሽጡ ግን ድምጻዊ ናይ ምዃን ባህግን ሕልምን ስለ ዝነበሮ ደርፍታት ምፍታን ኣየቋረጸን ዓወት ኩሉ ግዜ ኣብ ቅርባ እያ ዘላ ክብል ኣብ ሓደ ቃለ መጠይቕ ዝተዛረበ ዳዊት እንተጽዕርካን ተስፋት ዘይቆሪጽካን ኣብ ዝሓሰብካዮ ደረጃ ምብጻሕ ከቢድ ከም ዘይኮነ ምዒድ ነይሩ ወለዲ ካብ ምሳእን ዝጀመረ ብዶ ህይወት መዓልታዊ ድራርን ብኸራይ ዝነብረላ ገዛ ኸራይ መኽፈልን ክሳብ ምሳእን ዝበጽሓሉ እዋናት ኣሕሊፉ እዩ ዳዊት ነቲ ከቢድ ጉዕዞ ፈተና ብጽንዓትን ብጻዕርን እናሰገረ ብምብጻሕ ናብቲ ዝደለዮ ሞያ ድምጻዊ ክቕልቀል እንከሎ ብፍሉይነት ድምፅን ቃንኡን ብቐሊሉ ንብዙሓት ክስሕብ ክኢሉ እዩ በቲ ሓፊስ ድምፁ ክሰርሖም ዝጀመር ደርፍታቱ ብቐሊሉ ናብ እዝን ሰምዓቲ ክበጽሑን ተቐባልነት ክረኽቡን ኣይተጸገመን ዳኣመና ባባ ኢለን ሕድያት መቐለ ወዛመይ ዘዊደሮ ብነጸላይ ቅዱስ ጸባእያ ቸቸኮላታ ዝብሉ ደርፍታቱ ካብቶም ኣብ እዝን ሰምዓቱ በጺሖም ዝለዓለ ተቐባልነትን ንኣዳን ዝረኸበሎም ስራሓቱ እዮም ንጽል ደርፍታት ጥራይ ምፍናው ዝፍለጥ ዳዊት ሙሉእ ኣልቡም ዝሰርሓሉ ዓቕምታት ተቐባልነትን እንሃለዎ ንምንታይ ይሰርሕ ዝብል ሕቶ ካብ ብዙሓት ብተረጋጋሚ ክቐርብ ይስማዕ እዩ ናቱ ሓፂር መልሲ ድማ ይሓስብን የዳልን ኣለኹ ዝብል ነይሩ ቅድሚ 4 ዓመት ኣቢሉ ድማ ኣክሱማዊ ዘርእስታ ኣልቡም ናብ ሰማዓቲ ከብጽሕ ክኢሉ ንመወዳእታ ግዜ ዝሰርሓላ ስራሕ ኣጀኹ ትግራይ ትብል ኣርእስታ ዘለዋ ኮይና ናፍቆት ስድራ ትገልጽ ነይራ ዳዊት ብ2017 ኣቋጽራ ኤውሮጳውያን ኣብቲ ንሓድሽን ብሉጻት ደርፍታት ዝተፋለየ ሃገራት ኣብ ሓደ መድረኽ ክራኸቡን ስራሓትን ብውህደት ከቕርቡን ዕድል ዝህብ መድረኽ ሙዚቃ ኮክ ስቱድዮ ስርሑ ኣቕሪቡ ምንባሩ ይዝከር ድምጻዊ ዳዊት ነጋ በዓል ሓዳርን ኣብ ሓደ ቆልዓን ነይሩ ስርዓት ቀብሩ ጽባሕ 3 ድሕሪ ቀትሪ ኣብ ከተማ ኣዲስ ኣበባ መንበረ ጻውዖት ቅድስት ስላሴ ካቴድራል ቤተክርስትያን ክፍጸም ምዃኑ ነቲ ቀብሪ ዘተሓብሩ ዘለዉ ኣባላት ሓቢሮም ንመዋቲ መንግስቲ ኣምላኽ ይዋርሶ ንስድራ ቤትን ቤተሰብን ፈጣሪ ጽንዓት ይሃቦም ሰላም